ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ። ኣብ ዞባ ሰሜናዊ ቀይሕ ባሕሪ ኢና ንርከብ፣ ኣብታ ወደባዊት ዝኾነት ከተማና፣ ከተማ ምጽዋዕ። ኣብ ዝሓለፈ መደብና ቀዳማይ መጻረዪ ውድድር ታሪኻዊ ፍልጠት ቡያ ርኢና ኔርና። ሎሚ እውን ተመሳሳሊ መጻረዪ ውድድር ታሪኻዊ ፍልጠት ቡያ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ኣራይ፣ ከመይ ኣምሲና? ኣነ ድማ ሰብሪ ኢብራሂም ይበሃል። ሕጂ ውድድርና ድማ ሳልሳይን ራብዓይን ጉጅለ ክቕጽል እዩ ማለት እዩ። ኣስማትኩም ክጽውዓኩም እየ። ካብ ሳልሳይ ጉጅለ ሳልሕ ኣሕመድ ካብ ንኡስ ዞባ ኣፍዓበት፣ ሞራል ንሃቦ ከይጀመረ ከሎ። ካልኣይ ተወዳዳሪ ሙሳ ኣሕመድ ዑመር ካብ ንኡስ ዞባ ፎሮ። ሳልሰይቲ ተወዳዳሪት ቅሳነት ሃይለ ካብ ንኡስ ዞባ ባጽዕ። ኣራይ፣ ቅኑዕ ቦትኦም ሒዞም ኣለዉ። ውድድርና ክንጅምር ኢና። ብመጀመርያ እንቋዕ ደሓን መጻኹም። ከመይ ኣሎ መንፈስኩም? ናይ ውድድር መንፈስኩም ማለት እየ። ጽቡቕ ኣሎ። ኣራይ፣ ጽቡቕ ዕድል። ንጅምር ኣለና። ሳልሕ ኣሕመድ ካብ ንኡስ ዞባ ኣፍዓበት፣ ኣስተውዕል። ንምድሪ ባሕሪ ዝገዝኡ ዝነበሩ ሹማምንቲ እንታይ ዝብል መጸውዒ ነይርዎም? ከም ርእሰ ከተማኦም እትፍለጥከ መን ነይራ? ምድረ ባሕሪ ይበሃሉ ነይሮም። ርእሰ ከተማኦም ከኣ ድባርዋ። 2 ነጥቢ። ሞራል ንሃቦ። መጸውዒኦም ባሕሪ ነጋሲ፣ ርእሰ ከተማኦም ከኣ ድባርዋ። ካልኣይ ተወዳዳራይ ሙሳ ኣሕመድ ካብ ንኡስ ዞባ ፎሮ። ኣጆኻ ሙሳ። ሃገራዊ ቤተ መዘክር ኤርትራ ንታሪኻውን ባህላውን ቅርስታት ኤርትራ ክእክብ፣ ክዕቅብ፣ ከጽንዕን ንህዝቢ ከቕርብን ዝቖመ ትካል እዩ። ሃገራዊ ቤተ መዘክር ኤርትራ ኣብ ትሕቲ ኣየናይ ኣካል መንግስቲ ተሓቒፉ ኣሎ? ኣብ ትሕቲ ባህልን ስፖርትን። 3 ነጥቢ። ሞራል ንሃቦ። ኣብ ትሕቲ ኮሚሽን ባህልን ስፖርትን ኤርትራ። ኮሚሽን ረሲዕካ ኣላ። ሕራይ፣ ናብ ሳልሰይቲ ተወዳዳሪት ቅሳነት ሃይለ ካብ ባጽዕ። ኣጆኺ ቅሳነት። ኣብ ኤርትራ ደረጀአን ዝሓለዋ ኣብ ንጡፍ ኣገልግሎት ዝርከባ ኣብያተ መዘክር ክንደይ እየን? ኣበይከ ይርከባ? ኣርባዕተ። ኣይረኸብክያን ቅሳነት። ናብ ካልኣይ ሕቶኹም ንሰግር ኣለና። ሳልሕ ኣሕመድ ካብ ንኡስ ዞባ ኣፍዓበት። ኣጆኻ ሳልሕ። ብ1909 ኢጣልያ ንሰፊሕ መሬት ኤርትራ ንብረት መንግስቲ ኢጣልያ ዝገብር ኣዋጅ ኣውጺኣ ነይራ። እቲ መሬት መንግስቲ ወይ መሬት ዶሚናለ ክኸውን ዝተኣወጀ መሬት ካብ ዘጠቓልሎ ከባቢታት ወይ ቦታታት ኣርባዕተ ጥቐስ። ጎላጉል ናይ ሃዘሞ፣ ዔላ በርዕድ፣ ጀራዲን። ኣብ ጋሽ በርካ። ኣይረኸብካያን፣ ተጋጊኻ። እቲ ቅኑዕ መልሲ፣ ገማግም ባሕሪ፣ ወደባት፣ ዱራት፣ ቅድሚ ኢጣልያውያን ብዝነበሩ ገዛእቲ ዝውነን ዝነበረ መሬት፣ ናይ ዝጸነታ ቀቢላታት መሬት፣ መዐደኒታት፣ ምዕራባውን ምብራቓውን ቆላታት፣ ኣብ ውሽጢ 50 ሜትሮ ዝርከብ ወሰናስን ኣፍላጋት፣ ኣብ መላእ ሃገር ዝርከቡ ሸኻታት እያ እታ ቅንዕቲ መልሲ። ካልኣይ ተወዳዳራይ ሙሳ ኣሕመድ ካብ ንኡስ ዞባ ፎሮ። ኣጆኻ ሙሳ። ኣስተውዕል። ተለፈሪካ ሓደ ካብቶም ኣብ ግዜ ጣልያን ዝተሰርሑ ትሕተ ቅርጺ መጓዓዝያ እዩ። እዚ ካብ ኣስመራ ክሳዕ ባጽዕ ተዘርጊሑ፣ ኣብ እዋኑ ካብ ዓለም እቲ ዝነውሐ ናይ ገመድ መስመር ዝነበረ፣ ንኣስመራን ባጽዕን ብኽንደይ ኪሎ ሜተር የራኽበን ነይሩ? 75 ኪሎ ሜትር። ኣይረኸብካያን ሙሳ፣ 71 ኪሎ ሜተር እያ እታ ቅንዕቲ መልሲ። ሓራይ፣ ሳልሰይቲ ተወዳዳሪት ቅሳነት ሃይለ ካብ ባጽዕ። ራእሲ ወልደሚካኤል ሰሎሙን ብኣሉላ ተታሊሉ ምስ ተታሕዘ፣ ህዝቢ ዓሚቕ ጓሂ ተሰሚዕዎ ምንባሩ ዝገልጽ ግጥምን ደርፍን ኣውጺኡ ጓሂኡ ገሊጹ እዩ። ገሊኡ ክሳብ ሕጂ ካብ ዝኽሪ ሕብረተሰብ ከይተኣልየ ይቕጽል ኣሎ። ንምትሓዝ ራእሲ ወልደሚካኤልን ከም ሳዕቤኑ ዝወረደ ጓህን እትገልጽ ውርይቲ ማሰ ወይ ግጥሚ ጥቐስልና። ግዜ ኣኺላ ኣላ፣ መልሲ ኣይረኸብክያን ዘለኺ። እታ ቅንዕቲ መልሲ፣ ሓልሓል እንከለካ ጽኑዕ መሬት፣ ቦጎስ እንከለካ ጽኑዕ መሬት፣ ምሉእ ባርካ እንከለካ ጽኑዕ መሬት፣ ኣኮሎጉዛይ እንከሎ እሙን መሬት፣ ቆላ ሰራየ እንከለካ ጽኑዕ መሬት፣ ሰናድር ከለካ ጽሩይ ብረት፣ እንታይ እተወካ ኣብ ሰንሰለት፣ ኣየ ውርደት፣ ኣየ ዓቢ ሕፍረት እያ ትብል ነይራ። ናብ ሳልሳይ ሕቶታት ንኸይድ ኣለና። ሳልሕ ኣሕመድ ካብ ንኡስ ዞባ ኣፍዓበት። ኣጆኻ ሳልሕ፣ ኣስተውዕል። እዛ ግጥሚ ኣብ ጥሪ 1952 ዝወጸት እያ። ናይ መን ምበልካያ? ተኸታተለኒ። መን ይኽእሎ ናይ እንግሊዝ ምኽሪ፣ ጎይታ ጠፈር፣ ጎይታ ምድሪ፣ ጎይታ ጠፈርወ፣ ጎይታ ባሕሪ፣ ብመድፍዕ ገሲሙ ብቡምባ ዘብሪ፣ መን እሞ ይኽእሎ ብጀካ ፈጣሪ፣ እዝጊ ባልሃና ንሱ እንክኹሪ፣ እወ መን ይኽእሎ ናይ እንግሊዝ ምኽሪ፣ ፍቓድ ይህብ ዘረባ ክኣሪ፣ ኣባጊዕ ዶ ይገጥማ ምስ ነብሪ? ኣይፈለጥኳን እዚኣ። ወደ። ሕራይ፣ እታ ቅንዕቲ መልሲ ኣቦና ወልደኣብ ወልደማርያም። ሕራይ፣ ካልኣይ ተወዳዳራይ ሙሳ ኣሕመድ ካብ ንኡስ ዞባ ፎሮ። ድሕሪ ብዕለት 10 ለካቲት 1950 ኣብ ደቀምሓረ ዝተኻየደ ዋዕላ ቀጽሪ ናጽነት ኤርትራ፣ ሓደ ካብ ላዕለዎት መራሕቲ ናይቲ ቀጽሪ ንመንእሰያት ኣመልኪቱ፣ ኣቱም መንእሰያት ደቂ ኤርትራ፣ ናጽነት ኤርትራ ሃገርኩም ንዓኻትኩም እዩ እምበር፣ ንሕናስ ደጊም ሸምጊልና ስለ ዘሎና ሓለፍቲ ኢና። ናጽነት ኤርትራ እንተተረኽበ ንዓኹም ክሕሸኩም እዩ። ኤርትራ ናጽነታ እንተዘይረኸበት ግን ንዓኻትኩም እዩ ዝገደኩም። ስለዚ ስለ ናጽነትኩም፣ ስለ ክብረትኩምን ርስትኹምን ዛንታ ኣቦታትኩምን ኢልኩም ኣብዚ ገድሊ ክትጽንበሩ ነዘኻኽረኩም ኣሎና ዝበለ መን እዩ? ኣጆኻ ሙሳ። ኣቦና እብራሂም ሱልጣን። ሙሉእ መልሲ። ነጣቕዓሉ። ሸኽ ኢብራሂም ሱልጣን። ሰይቲ ተወዳዳሪት ቅሳነት ሃይለ ካብ ባጽዕ። ኣጆኺ ቅሳነት። ኣብ 11 ነሃሰ 1952 ህንጻ መንግስቲ ኤርትራ ከመርቑ ናብ ቤተ መንግስቲ ኣዲስ ኣበባ ዝቐረቡ ኣርባዕተ ሰበ ስልጣን ጥቐሲ። ኣስፍሃ፣ ተላ ባይሩ። ሕራይ። ጀነራል ነጋ። ሓንቲ ነጥቢ ረኺብኪ ኣለኺ። ሞራል ንሃባ ናይ ሓንቲ ነጥቢ። ተላ ባይሩ ስለ ዝበለት። እታ መልሲ ኮሚሽነር ሕቡራት ሃገራት ኣብ ኤርትራ ኣንሶማ ቴንሶ፣ ጠቕላላ ኣመሓዳሪ ኤርትራ ዳንካን ካሚንግ፣ ኣቦ ወንበር ባይቶ ኤርትራ ተድላ ባይሩ፣ ምክትል ኣቦ ወንበር ባይቶ ዓሊ ረድኣይ እያ እታ ምልእቲ መልሲ ማለት እዩ። ሳልሕ ኣሕመድ ካብ ንኡስ ዞባ ኣፍዓበት። ተዳሊኻ ኣለኻ ዶ? ኣጆኻ ሳልሕ። ብጀርመናዊ መፍረ መካይን መርሴድስ ዝፈረያ ዓበይቲ ናይ ጽዕነት መካይን ብቴክኒካዊ ብቕዓት ኣባላት ህዝባዊ ግንባር ብዝተገብረለን ምምሕያሽ ኣብ ዘይጥጡሕ ጽርግያ ንኽኸዳ በቒዐን እየን። እዘን ዓበይቲ ናይ ጽዕነት መካይን እዚኤን ብተጋደልቲ እንታይ ተባሂለን ይጽዋዓ ነይረን? ኣዴታት። ሙሉእ መልሲ። ኣጆኹም እስከ ሰብ ዘይብል ሞራል ንሃቦ። ኣዴታት ተባሂለን ይፍለጣ ነይረን እተን ናይ ጽዕነት መካይን። ካልኣይ ተወዳዳራይ ሙሳ ኣሕመድ ካብ ንኡስ ዞባ ፎሮ። ኣጆኻ ሙሳ። ኣስተውዕል። ህዝባዊ ግንባር ጉዳይ ኤርትራ ብሰላማዊ መንገዲ ክፍታሕ ኣለዎ ካብ ዝብል መርገጺ ነቒሉ ምስ ስርዓት ደርግ ብዙሕ ዙርያታት ዝርርብ ሰላም ኣካይዱ እዩ። ኣብ መንጎ ህዝባዊ ግንባርን ስርዓት ደርግን ብ19 መስከረም 1989 ዝተኻየደ ብስምምዕ ኣትላንታ ዝፍለጥ ዝርርብ ሓደ ካብቲ ብዙሕ እዩ። ኣብ ስምምዕ ኣትላንታ ንልኡኽ ህዝባዊ ግንባር ዝመርሐ ተጋዳላይ መን ነይሩ? ንስርዓት ደርግ ዝወከለኸ መን ይበሃል ነይሩ? ንህዝባዊ ግንባር ዝወከለ ኣልኣሚን መሓመድ ስዒድ። ሕራይ፣ ንደርግኸ? ደርጊ ንወዶን። ጸላኢና ኢልካ ዲኻ? ኣጆኻ እባ። ታሪኽ እዩ። ኣብ ታሪኽ ዋጋ ዕዳጋ የለን። ኣጆኻ፣ ግዜ ኣለካ። ኣጆኻ ሙሳ። ዝኾነ እንዶ ጸውዕ ናይ ኢትዮጵያ ሽም። ኣይተሓዝን እዩ። እንታይ ከይብለካ? ኣጋጣሚ ገታቸው ኣብ ትፈልጥ ጌታቸው። ሕራይ፣ ግዜ ኣርኪባትካ ኣላ። ዋላ ኣበበ ዘይትብል። ብዝኾነ 2 ነጥቢ ፍርቂ ረኺቡ ኣሎ። ሞራል ንሃቦ። ተጋዳላይ ኣልኣሚን መሓመድ ስዒድ፣ ናይ ደርጊ ኸኣ ዶክተር ኣሻግሬ ይግለጡ። ሳልሰይቲ ተወዳዳሪት ናይ መወዳእታ ሕቶኺ እያ፣ ቅሳነት ሃይለ ካብ ባጽዕ። ኣጆኺ ቅሳነት፣ ኣቕስንያ ንኡስ ዞባ ባጽዕ። እሙን መሓዛ ፍትሓዊ ቃልሲ ህዝቢ ኤርትራ ብምዃን ናብ ሜዳ ኤርትራ ብዙሕ ግዜ ዝመላለስ ዝነበረ፣ ኣብ ታሕሳስ 1989 ብሓምሻይ መስርዕ ዝተቐትለ፣ ድሕሪ ናጽነት ኣብ ናቕፋ ዝተሃንጸት ቤት ትምህርቲ ንዝኽሩ ብስሙ ዝተጸውዐት ሽወደናዊ መን ይበሃል? ኣጆኺ ቅሳነት። ግዜ ኣለኪ። ኣይመለስክያን፣ ግዜ ኣኺላ ኣላ። ላርሽ ቦንደስታም። ስለዚ ካብ ቀዳማይ ጉጅለ፣ ሳልሰይቲ ጉጅለ ካብ ቀዳማይ መድረኽ ሕቶታትኩም ወዲእኩም ኣለኹም። ሕራይ ናብ ናይ ክብሪ ቦታኹም ተመለሱ። ሞራል ንሃቦም እስከ። ስረ ገድሊ፣ ስረ ገድሊ፣ ስረ ገድሊ፣ ስረ ገድሊ፣ ኣይትቑርመም ኣይትበሊ፣ ከምዛ መትኒ ሰራውር ደም፣ ኣይትቑርመም ኣይትበሊ፣ ከምዛ መትኒ ሰራውር ደም፣ ድቕድቕቲ ጸላም ጸሓይና ሰበቐት፣ ኣርማ ናጽነት ባንዴራ ዘቖመት፣ ስረ ገድሊ፣ ስረ ገድሊ፣ ስረ ገድሊ፣ ኣይትቑርመም ኣይትበሊ። ላሊላሉ። ስረ ገድሊ ናይ ሰውራና ዕርፊ፣ ፍቕሪ ዓቢ ዘይሕደግ ወልፊ፣ ምስጢር ህላወ ናይ መንነት ቁልፊ። ስረ ሓቂ፣ ስራሕ ሓቂ ናይ ሓድነት ቃልሲ። ግርማ ገድሊ ጣዕሚ ናይቲ ሰውራ፣ ዓቐብ ቁልቁል ምስ ዳንጋ ሰሚራ፣ ኣይንሳንድያ ጽንዓት እዛ ባንዴራ፣ እዛ ባንዴራ፣ ጽኑዕ ኪዳና ኣጻምእ ዘይደፍራ፣ ተባረኸት እያ ጥሜት ዘይትስዕራ። ብዘይ መግቢ፣ ብዘይ መግቢ ጽግብቲ ብመንፈስ ናይቲ ሰውራ። ሳላ ስረ ክንደይ ዘይተሰግረ፣ ሳላ ስረ ክንደይ ዘይተሰግረ፣ ገለ ኣለዎ ሓይሊ መዋእል ዘይበሊ፣ ገለ ኣለዎ ሓይሊ መዋእል ዘይበሊ። እዛ ስረ ስረ ገድሊ ኣይትሃስስ ኣይትበሊ፣ እዛ ስረ ስረ ገድሊ ኣይትሃስስ ኣይትበሊ። ስረ ሰብኡት ሰብ ስረ ሓሞ፣ ጥርንቕ ዳንጋ ሰብ ዕጥቀ ብረት፣ ሰብ ክትብሎም ከመይ ክድፈር፣ ግን ከኣ ሰብ ናይ ስረ ነገር። እላሊለይ፣ ስላላላይ፣ እላሊለይ። እዛ ስረ መርሓዊ፣ ስረ ጓል ሓለፋ፣ ስረ ሓሚድ፣ ስረ ጓል ከሊፋ። ሕድሪ ኣለዋ፣ ሕድሪ ሳሕል ናቕፋ፣ ሕልፊ ኩሉ ኣለዎ ሓለፋ። ሕድሪ ኣለዋ፣ ሕድሪ ሳሕል ናቕፋ፣ ሕልፊ ኩሉ ኣለዎ ሓለፋ። ስረ ገድሊ ኣይትሃስስ ኣይትበሊ፣ ስረ ገድሊ ዝኽሪ ኣለዋ ናይ ትማሊ። ስረ ጅግና፣ ስረ መዓስ ከም ዓለማ፣ ስረ ሓየት ትንፋስ ኣድሒና ካብ ሞት። ስረ ሰብኡት ሰብ ስረ ሓሞ፣ ጥርንቕ ዳንጋ ሰብ ዕጥቀ ብረት፣ ሰብ ክትብሎም ከመይ ክድፈር፣ ግን ከኣ ሰብ ናይ ስረ ነገር። እላሊለይ፣ ስላላላይ፣ እላሊለይ። እዛ ስረ መርሓዊ፣ ስረ ጓል ሓለፋ፣ ስረ ሓሚድ፣ ስረ ጓል ከሊፋ። ሕድሪ ኣለዋ፣ ሕድሪ ሳሕል ናቕፋ፣ ሕልፊ ኩሉ ኣለዎ ሓለፋ። ሕድሪ ኣለዋ፣ ሕድሪ ሳሕል ናቕፋ፣ ሕልፊ ኩሉ ኣለዎ ሓለፋ። ስረ ገድሊ ኣይትሃስስ ኣይትበሊ፣ ስረ ገድሊ ዝኽሪ ኣለዋ ናይ ትማሊ። ስረ ጅግና፣ ስረ መዓስ ከም ዓለማ፣ ስረ ሓየት ትንፋስ ኣድሒና ካብ ሞት። ሓምድ ዑስማን ካብ ንኡስ ዞባ ቃሩራ። እስከ ንቃሩራ ንሓምድን ሞራል ንሃቦ። ካልኣይ ተወዳዳሪ ፍትሓዊ ግደ ካብ ንኡስ ዞባ ባጽዕ። ሞራል ንሃቦም፣ ኣይንዝሓል፣ ኣጆኹም። ሳልሳይ ተወዳዳራይ ዓብዱረዛቕ ዑስማን ካብ ንኡስ ዞባ ሽዕብ። ሞራል ንሃቦ እስከ። ሓራይ ናብ ሕቶታትና ክንሰግር። ሓምድ ዑስማን ካብ ንኡስ ዞባ ቃሩራ። ተዳሊኻ ኣለኻ? ኣጆኻ ሓምድ። ከተማ ኣስመራ ኣብ መዝገብ ዓለማዊ ውርሻ ዝተመዝገበትሉ ወርሕን ዓመትን መዓስ ነይሩ? 2015። መስከረም። ኣይመለስካያን ሓምድ፣ ሓምለ 2017 እዩ ነይሩ። ካልኣይ ተወዳዳራይ ፍትሓዊ ግደ ካብ ባጽዕ። ኣስተውዕል ፍትሓዊ። ደብረ ሲሓት ብዝብል ካልኣይ መጸውዒ ስም ዝፍለጥ ካብ ዓበይቲ ገዳማት ናይ ኤርትራ ኣየናይ እዩ? ደብረ ቢዘን። ኣይረኸብካያን ፍትሓዊ። ብደብረ ሲሓት ዝፍለጥ ኣብ ዞባ ዓንሰባ ንኡስ ዞባ ዒላ በርዕድ ዝርከብ ገዳም ደብረ ሲና እዩ። ሕራይ፣ ናብ ሳልሳይ ተወዳዳራይ ዓብዱረዛቕ ዑስማን ካብ ንኡስ ዞባ ሽዕብ። ተዳሊኻ ኣለኻ ዓብዱረዛቕ? ኣጆኻ። ካብ ብሄራትና ንዝኣኸለት ጓል መጻምድታ ናይ ምምራጽ ዕድል እትህብ ኣየነይቲ ብሄር እያ? ትግርኛ። ኣይረኸብካያን። ብሄረ ኩናማ እያ እታ መልሲ። ሕራይ፣ ናብ ካልኣይ ሕቶታት ንኸይድ ኣለና። ሓምድ ዑስማን ካብ ንኡስ ዞባ ቃሩራ። ኣስተውዕል ሓምድ፣ ኢጣልያ ኣብ ሰነ 1890 ሓደ ናይ ሰፈራ ቤት ጽሕፈት ከም ዝቐውም ገይራ ነይራ። ዕማም ናይዚ ክሳዕ 1895 ዝቐጸለ ቤት ጽሕፈት እዚ ኣብ ኤርትራ እንታይ ነይሩ? ታሪክ ኤርትራ ንምእካብ። ታሪክ ኤርትራውያን ንምእካብ። ኣይረኸብካያን ሓምድ። እታ ቅንዕቲ መልሲ ኣብ መላእ ኤርትራ እናተዘዋወረ መጽናዕቲ ብምግባር ንኢጣልያውያን ሓረስቶት ዝኸውን ምቹእ መሬት ካብ ደቀባት መንዚዑ ምድላው እዩ። ካልኣይ ተወዳዳራይ ፍትሓዊ ግደ ካብ ባጽዕ። ኣጆኻ ፍትሓዊ። እቲ ዓቢ ናይ ሰፈራ መግዛእታዊ ውጥን ኢጣልያ ኣብ ኤርትራ ምስ ፈሸለ፣ እቲ ነዚ ዕላማ እዚ ከተግብር ዝቖመ ቤት ጽሕፈት ኣብ 1895 ንሓዋሩ ተዓጽዩ እዩ። ቀንዲ ጠንቂ ፍሽለት ናይ ሰፈራ ውጥን ኢጣልያ እንታይ ነይሩ? እቲ ብኤርትራውያን ደቀባት ዝገጥሞ ዝነበረ ተጻብኦታት። ሙሉእ መልሲ፣ ሞራል ንሃቦ ንፍትሓዊ። ናይ ህዝቢ ተቓውሞ፣ ብፍላይ ከኣ ብደጊያት ባሕቲ ሓጎስ ዝተመርሐ ናይ ገባሮ ኣብያ። ሕራይ፣ ሳልሳይ ተወዳዳራይ ዓብዱረዛቕ ዑስማን ካብ ንኡስ ዞባ ሽዕብ። ኣጆኻ ዓብዱረዛቕ፣ ኣስተውዕል። ኣብ ታሪኽ ተቓውሞ ህዝቢ ኤርትራ ኣንጻር መግዛእቲ ኢጣልያ ብዙሓት ኣስማት ይለዓሉ እዮም። ኣብ ምዕራባዊ ቆላ ማለት ጋሽ ባርካ እናተንቀሳቐሱ ካብ ዝምክቱ ዝነበሩ ውሩያት ተቓወምቲ መግዛእቲ ክልተ ጥቐስ። ሰማት ወዲ እኹል። ሕራይ። ሓምድ እድሪስ ዓዋተ። ሕራይ፣ ሓንቲ ጠቒሱ ዘሎ ፍርቂ ረኺቡ ኣሎ። ሞራል ንሃቦ እስከ። 2 ነጥቢ ረኺቡ ኣሎ ዓብዱረዛቕ። ዘማድ እኩድ ስለ ዝበለና፣ ዘማድ እኩድ፣ መሓመድ ኣሮዳ፣ ቡልጊያ፣ ደንበር ኣጋ። ናብ ሳልሳይ ሕቶታትና ንሰግር ኣለና። ሓምድ ዑስማን ካብ ንኡስ ዞባ ቃሩራ። ኣስተውዕል ሓምድ። ሓርበኛ ኣቦና ወልደኣብ ወልደማርያም ውሳነ ፈደረሽን ምስ ሓለፈ ካብ ዝጸድፍ ቆንጠጠፈ ይሓቁፍ ኮይንዎም ንውሳነ ፈደረሽን ከም ዝተቐበልዎ ኣብ ግዜኡ ተዛሪቦም ነይሮም። ኣበሃህላኦም እንታይ ማለት እዩ? ብምሉእ ኣይተቐበልዎም ማለት እዩ። እቲ ናይ ፌደሬሽን ዝቐረበ ርእይቶስ ኣይተቐበልዎን። ብግዴታ ስለ ዝነበረ ማለት ስምረት ከም ዝህልዋንስ ዝእምት እዩ። ኣይረኸብካያን ሓምድ። እታ ቅንዕቲ መልሲ ካብ ምምቃል ወይ ምሕዋስ ኤርትራ ምስ ኢትዮጵያ ፈደረሽን ይሓይሽ ንማለት ዝተጠቕምሉ ዘረባ እዩ። ሕራይ፣ ናብ ካልኣይ ተወዳዳራይ ፍትሓዊ ግደ ካብ ባጽዕ። ኣስተውዕል ፍትሓዊ። ኣብ ኤርትራ ቅድሚ ምሕታም ሃገራዊ ባጤራ ናቕፋ፣ ዝተፈላለዩ ገዛእቲ ሓይልታት ነናቶም ባጤራ ሒዞም ብምምጻእ ኣብ ኤርትራ ዝካየድ ገንዘባዊ ዑደት ይቆጻጸርዎ ነይሮም። ክሳዕ ምቋም ፈደረሽን ኣብ እዋን ምምሕዳር እንግሊዝ ኣብ ኤርትራ ዘገልግል ዝነበረ ባጤራ እንታይ ይበሃል ነይሩ? ስተርሊን። ኣይረኸብካያን። ሽልን ምብራቕ ኣፍሪቃ ኣብ እዋን ፈደረሽን ብብር ተተኪኡ ማለት እዩ ደሓር። ሳልሳይ ተወዳዳራይ ዓብዱረዛቕ ዑስማን ካብ ንኡስ ዞባ ሽዕብ። ኣስተውዕል ዓብዱረዛቕ። ድሕሪ ምቋም መንግስቲ ፈደረሽን ኣብ ኤርትራ፣ ሓንቲ ኤርትራ ብደሃይ ኤርትራ ተተኪኣ። ደሃይ ኤርትራ ካብ ዝቖመትሎም ቀንዲ መትከላት ክልተ ጥቐስ። ሓደ ነቲ ጀሚሩ ዝነበረ ሓረካ ንምድጋፍ ደሃይ ተቋልሕ። ኸላ። ካልኣይቲ ኸዓ ፈላሚት፣ ግዜ ኣኺላ ኣላ። ሓራይ ደያኑ። ሓንቲ ነጥቢ። ሞራል ንሃቦ ንዓብዱረዛቕ። ሓንቲ ነጥቢ ምጺሎ። ሓራይ፣ ምሉእ መልሲ ናይዛ ሕቶ። ርእይቶ ናይቲ ናጽነት ዝደሊ ወገን ምቅላሕ። እዛ ቃል ጠቒስካያ ነርካ። ካልኣይቲ ፈደረሽን ይተዓቀብ ዝብል ሓሳብ ምድፋእ፣ ሳልሰይቲ ንተግባራትን ምትእታውን መንግስቲ ኢትዮጵያ ምቅዋም ዝብላ እየን ነይረን፣ እተን መትከላት ማለት እዩ። ሓራይ፣ ናብ ናይ መወዳእታ ሕቶታትኩም ንሰግር ኣለና። ራብዐይቲ ጉጅለ፣ ሓምድ ዑስማን ካብ ንኡስ ዞባ ቃሩራ። ሓምድ ኢድሪስ ዓዋተ፣ ኤርትራውያን ወተሃደራት ካብ ሱዳን ምስ መጹ፣ ኣብ ሓሸላ ሽኩር ዝተባህለ ቦታ ኣኼባ ከም ዝገበረሎም ይንገር። ኣብዚ ኣኼባ እዚ ምክትሉ ክኸውን ንሓደ ካብቶም ወተሃደራት ሱዳን ነበር መዘዞ። እቲ ምክትል ዓዋተ ኮይኑ ዝተመዘ ተጋዳላይ መን ነይሩ ወይ መን ይበሃል? ማሕሙድ ይበሃል። ማሕሙድ። ኣጆኻ ሓምድ። ግዜ ኣኺላ ኣይረኸብካያን። ሕራይ፣ እታ ቅንዕቲ መልሲ መሓመድ ኢድሪስ ሓጅ እያ። ሕራይ፣ ካልኣይ ተወዳዳራይ ፍትሓዊ ግደ ካብ ባጽዕ። ኣስተውዕል ፍትሓዊ፣ ኣብ 1965 ተጋድሎ ሓርነት ኤርትራ ኣብ ልዕሊ ሓራካ ብዝወሰደቶ ወተሃደራዊ ስጉምቲ፣ ወተሃደራዊ ህላወ ሓራካ ኣብ ሜዳ ኤርትራ ከም ዘብቅዐ ይፍለጥ። ወተሃደራዊ ሓይሊ ሓራካ ዝተደምሰሰሉ ኣበይን መዓስን ነይሩ? ኣብ ዒላ ጻዕዳ፣ 1965። ሙሉእ መልሲ በሉ፣ ሞራል ንሃቦ፣ ሙሉእ መልሲ። ናይ መወዳእታ ተሓታታይ ዓብዱረዛቕ ዑስማን ካብ ንኡስ ዞባ ሽዕብ። ኣጆኻ ዓብዱረዛቕ፣ ኣስተውዕል። ህዝባዊ ግንባር ኣብ ሜዳ ኤርትራ ቤት ትምህርቲ ሰውራ መስሪቱ ኣሽሓት ተምሃሮ ኣዕቂቡን ኣምሂሩን እዩ። ቤት ትምህርቲ ሰውራ ኣበይን መዓስን ተመስሪቱ? 1982 ኣብ ፋሕ። ኣይረኸብካያን ዓብዱረዛቕ። ሕራይ እምበኣር ክቡራት ተወዳደርትና፣ ሕቶታትኩም ኣብዚ ዛዚምኩም ኣለኹም። ናብ ናይ ክብሪ ቦታኹም። ሞራል ንሃቦም እስከ። ሞራል ንሃቦም። ተመሊስናኩም ኣለና። ኣብዚ ክትከታተልዎ ዝጸናሕኩም ውድድር ክልተ ዕዉታት ተረኺቦም ኣለዉ። ዝዝከር ከኣ ኣብቲ ዝሓለፈ ውድድር ክልተ ዕዉታት ከኣ ረኺብና ነይርና። ብድምር እዚኦም ኣርባዕተ ተወዳደርቲ ናብቲ ብዞባ ደረጃ ዝካየድ ጎብለል ዞባ ዝውስን ውድድር ሓሊፎም ኣለዉ። ኣብቲ ውድድር ዝሓልፉ ክልተ ከኣ ንዞባኦም ወኪሎም፣ ማለት ንዞባ ሰሜናዊ ቀይሕ ባሕሪ ወኪሎም ናብቲ ብሃገር ደረጃ ዝካየድ ጎብለል ቡያ ክሓልፉ እዮም። ንዝመጽእ ዘሎ መደብና ወሳኒ ዝኾነ ውድድር ክትከታተሉና እንዳዓደምና ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሃየ ሃየ ኣበርቲዕና ንዕየ፣ ንጎብለል ቡያ ሓቢርና ንጉየ። መን መለሰ? መን ነገሰ? ጉያ ጉያ ናብ ጉያ፣ ብፍልጠት ቅያ ጉያ ጉያ ጉያ።